راديو إرنا راديو إرنا كاب كتما باريس محلالف بإرتارن غازت إنياتا زدالو نتا راديو سلام كبرى سمعتي نايلومي سولوس 4 طري كلتشحن 20 كلتن فنورا دي إرنا يفلمالو كتكتاتلنا بخبرين عدمنا زينا كنقدمنا أرسطاتنا بزي حقاو مسجار دك سب كهدن صنحي إرتراوي أب كينيا تتحيزو منيستر قدات وصا تشاينا إرترا نابتركبن سلست هاجرات أفريقيا عدت ككايديو أب السودان قدامي منيستر عبد الله حمدوك سلطان دهر محداغو سفح حزباو نعبي تقوايرو هذه إذاعة إرنا زينا بزرزر زسمعكم أماني القرماية ننوي عمتات بزي حقاو مسجار دك سب تخصيصو كهدن صنحي جون هابتز تبالي إرتراوي أب كينيا تتحيزو أقرأ بوليسا بزرقوح مجلسي أتي كاب 2017 تحيزو بمنقست نيزرلاندس كهدن صنحي ودي 57 عامت إرتراوي ب10 شدشة تحساس ببوليس كينيا دحر متحزو أب 25 تحساس دما نا بوليس نيزرلاندس تسقاقيرو بوليس كينيا نتي كهدن صنحي إرتراوي تختاتيلو كحزو زخالي ب10 تحساس كاب زيهق بزتلاقلو حبريتا مسرتيو ناي إيرتران نيزرلاندسن درب زيقنت كم زلو استقلت جون هابتي باسبورتن فيزان بمتيميانن ناي لدت مرعى تمرتن كال سنداتن بمسنعن كمودما كال ناي متلال تقباراتن بمفتصم أمايت زيقاتات إيرتران إثيوبيان بزي حقاو من قدي ناب هاجرات أوروبا كم زسقاقر يخصص كاب نفس وكف بزي حقاو من قد زسقاقرهم سبات كاب 15 شح كساب 10 دولار كم استقبلن بزحد ما أتاليلوهم كم تسورن يقلصو بمنيستر قدات وصاي وانغي زمرح لعلوايلوخ منقست تشاينا كاب لومي 4 طر جميرو إيرترا بتركبن 3 هاجرات أفريقيا كبصح مخانو بيت صحفتو أفليتو ات منيستر كاب 4 كساب 7 طري اب إيرترا كينيان كوموروسن زكايد عدت كم مقصلتا نايتي عمتاوي اب حدش عام زكايد ناب هاجرات أفريقيا مبصح لمديو مس هاجرات أفريقيا اب نقدن وفرن زلوا متأثر كاب جيزي ناب جيزي التعب زلا تشاينا رأي كل تشحن 35 تسمي أب تشعة تسلاتات زتكوري ناي متحجازات مدب سريعة كم زلا يتقلت أتهم تسلاتات أب تعنا من كايد غنت ديجيتالاو مهزو حملاي معباي عقم سب متبع حرستوت نقدي وفري ركب حزب مسزبن موحاس تسطان سلامن زوليوم تشاينا إيرترا بتركبن هاجرات أفريقيا بفلاي أب هنسان ساعتن زتكوري غزيف وفرتات تكايد كوانتلا نزن هاجرات ناب كبيد عدا تشمن ملاوا تنتنتي سقاتهم يقلصو زاقر بزيكاتي اب قطبا استوكورت امتين اب افريقيا ربحاتاتا نموحاسون وتهدراو مسحفح تكايد كمزلا يفلت السودان قدامي منيستر عبد الله حمدوك سلطان دهر محداغو سفي حزباو نعبي تغايرو قدامي منيستر السودان عبد الله حمدوك مس وتهدراو جوجل بمخان نسودان كاب ودقت نمدحان ككايد صنحي صعرتات كعوت بزي مخالو سلطانو كحد كم زوسنه قليصو نسوب من قدي تلفزيون أبزم محلالفو ملختي نسودان كاب عنوات نمدحان زكالو كم عرب متكاس اتهاجر نهلاوية زفتاتن حدقنيا نتبه مغيرو تسقر مهلاوا أغنزيبو أبسران حمشان تكمتي بعلوات آليوز نبري عبد الله حمدوك مس جنرال البرهان أبز قبرو سمع بعسران حدن حدر ناب سلطان كملس كيلو بمسرتي أمونغو كلتي أموغناس تبتع سمع باتيك قدام منيستر زمرح كابينة منيسترات ناي كيلاتات محدرة أكال من قسنتا زي كوينو ناي فتساما أكال سلطان أين برون حزب السودان دما نتسمع بوتادراو جوجل استعبل ليو إلو بمقوام سلطان ملوء بملوء ناب سيفيلا وغن كسقاقر يتسوعلو أوشت زي حدا ورحيا بستخايده حزباو تقامو بوحدو 57 سبات كقتلن كلو أمايت كوسيلوم سراويتن حيلتات زتن قبل على سلفنياتات درتو زحلفو قونس يتقمو كم زلو يزوكس عبد الله حمدوك سلطانو كحدك كابز دفافو نطبتات حدون معلتاوي نعبي زمت زلو تقامو حزبن زعب زلو موتن مقصلتن مخانو زتفلالي وغنات يردو أتي قدامي منيستر سلطانو مسحدقه أب كارتومن كالوت كتماتاتن داقم أبز نهاري تقامو النعبن سلطان نابزوي كملس تساوعيت يغربالو كبرا سمعتنا زينا تزازيمولو سومناوي مدب سبورت كسعبيو مسانا تنحو سلام كما يتقنيو زي خبركم من زي خبركن أفكار سبورت
ሰናይ ምጅማር ዓመት 2022 ክኾነልና እናተመነና ናይዚ ዓመት ፈላሚ ሰሙናዊ መደብ ስፖርት ሒዝናልኩም ቀሪብና ኣለና። መበል 33 ውድድር ዋንጫ አፍሪቃ ካብ ዝመጽ ሰንበት 9 ጥር ጀሚሩ ክሳብ ሰንበት 6 ለካቲት ኣብ ሃገረ ካሜሩን ክካየድ እዩ። በዚ ምኽንያት ድማ ናይ ሎሚ ሰሉስ 4 ጥሪ 2022 መደብና ኣብዚ ዛዕባዚ ከተኩር እዩ። ቅድሚ ግና ዜና አትሌቲክስ ኣለና ክትከታተሉ ብኽብሪ ንዕድመኩም። ኤርትራዊት ወደናዊት ምዕራፍ ባታ ብዓርቢ 31 ታሕሳስ ኣብ ከተማ ባርሰሎና ስፓኛ ዝተኻየደ 5 ኪሎ ሜትር ርሕቀት ዝነበረ ውድድር ጉያ እግሪ ኩርሳ ዴላ ናሶስ ካልእቲ ምውፃእ ተሸላሚት ብሩር ማዳልያ ኮይና ንውድድራ ብ14 ደቂቕን 19 ካልእታትን ዝወደአት ኢትዮጵያዊት እጅጋየ ታየ ንክብረ ወሰን ውድድር ጉያ እግሪ 5000 ኪሎ ሜትር ብ24 ካልእታት ብምሕያሽ ንምዕራፍ በሊፃ ቀዳመይቲ ተዓዋቲት ኮይና ምዕራፍ ድማ ብ45 ካልእታት ድሒራ መዛዘም ሕንፃፅ ረጊፃ ስፓኛዊት ካርላ ዶሚኒገዝ ቦገና ካብ ምዕራፍ ብ47 ካልእታት ተፈንቲታ ሳልሰይቲ ተርታ ተሰሪዓ አትሌት ምዕራፍ ብ12 ታሕሳስ ኣብ ዳብሊን አየርላንድ ኣብ ዝገበረቶ ውድድር ሻምፒዮን ጉያ ሞሮር ኤሮጳውን ብተመሳሳሊ ካልኣይ ደረጃ ሒዛ ተዓዊታ ከም ዝነበረት ዝዝከር እዩ። ውድድር ዋንጫ አፍሪቃ ኣብ 1957 ዓ.ም እዩ ኣብ ከተማ ካርቱም ሱዳን ተጀሚሩ። ኣብቲ እዋን ድማ መጻረይ ግጥማት ኣይነበረን። ኣብ ልደት ናይዚ ውድድር ንኮንፌደሬሽን ኩዕሶ እግሪ አፍሪቃ ዝመስረታ 4 ሃገራት ማለት ኢትዮጵያ፣ ሱዳን፣ ግብፅን ደቡብ አፍሪቃን ንኽወዳደራ ተመዲቡ እኳ እንተነበረ ኣብቲ ግዜቲ ብስርዓት አፓርታይድ ትምራሕ ዝነበረት ደቡብ አፍሪቃ ጻዓዱ ተጻወቲ ጥራይ ክትመርጽ ስለ ዝደለየት ግን ብምኽንያት ዓሌትነት ካብቲ ውድድር ተሰሪዛ። ከም ውፅኢት ናይዚ ኢትዮጵያ ብቐጥታ ናብ ግጥም ፍጻሜ ክትሓልፍ እንከላ ግብፂ ድማ ንሱዳን 2-1 ረቲዓ ሰጊራ። ኣብ ናይ ፍጻሜ ፀወታ ድማ ንኢትዮጵያ 4-0 ኣዳጊማ በኹሪ ተዓዋቲት ናይቲ ብፈላሚ ፕረዚደንት ካፍ ግብፃዊ ዓብደልዓዚዝ ዓብድሰላም ዝተወፈየት ዋንጫ አፍሪቃ ኮይና ብድሕሪዚ ቁፅሪ ተሳተፍቲ ሃገራት እናዓበየ ስለ ዝኸደ መጻረይ ግጥማት እናታታተወ መፅዩ። ብዝሒ ናይተን ናብቲ ውድድር ዝሓልፋ ሃገራት ድማ ካብ 3 ናብ 4 ካብ 4 ናብ 6 ካብ 6 ናብ 8 ካብ 8 ናብ 12 ካብ 12 ናብ 16 ካብ 16 ድማ ሰሲኑ ካብ 2019 ንድሕር 24 በፂሑ ይርከብ። ቶታል ኤነርጂ ዋንጫ አፍሪቃ 2021 ዝብል ወግዓዊ መፀውዒ ተዋሂቦ ዘሎ መበል 33 ውድድር ዋንጫ አፍሪቃ ፈለማ ኣብ ወርሓት ሰነን ሓምለን ናይ 2021 እዩ ክሳለጥ ተወጢኑ ነይሩ። ይኹን እምበር እዚ ዝተጠቐሰ ግዜ ወይ ከዓ ወቕቲ ኣብታ ነዚ ውድድር ከተእንግድ ተሓርያ ዘላ ካሜሩን ክራማትን ንፀወታ ኩዕሶ እግሪ ድማ ዘይምችውን ብምዃኑን ካፍ ብ15 ጥሪ 2020 ኣብ ዝገበሮ ኣኼባ እቲ ውድድር ንቕድሚት ተሳሒቡ ኣብ ወርሒ ጥሪ 2021 ዓ.ም ንኽካየድ ወሲኑ። እንተኾነ ግን ህላውነት ኮቪድ-19 እውን ርእሱ ዝኸኣለ ስጋኣት ኮይኑ ስለ ዝቐረበ እቲ ኮንፌደሬሽን ብ30 ሰነ 2020 ኣብ ዘቃንዑ ዳግማይ ኣኼባ ዋንጫ አፍሪቃ 2021 ስሙ ዓቂቡ ናብ ፈለማ ወርሒ ጥሪ 2022 ንኽሰጋገር በይኑ። ንዋንጫ አፍሪቃ 2021 ከተተኣናግድ እትሸባሸብ ዘላ ካሜሩን ድሕሪ 1972 ዓ.ም ወይ ከዓ ድሕሪ 49 ዓመታት እያ ነዚ ውድድር ኣብ ሃገራት ዳግማይ ከተካይድ ዕድል ረኺባ ዘላ። ካሜሩን ኣብ 2019 ነዚ ተሰላሰለ መበል 32 ዋንጫ አፍሪቃ ንኸተዳሉ ተሓርያ እኳ እንተነበረት እኹል ምድላዋ ስለ ዘይገበረት ግን እቲ ረኺባቶ ዝነበረት ዕድል ንኻልእ ሃገር ከም ዝውሃብ ተገይሩ። ኣብ ክንድኡ ድማ ነዚ ናይ ሎሚ ዓመት ውድድር ከተሰናድእ ከም እትኽእል ተነጊርዋ። ብዘይካ የእንጋዲት ሃገር ካሜሩን መጻረይ ግጥማት ኣካይደን ናብ መበል 33 ውድድር ዋንጫ አፍሪቃ ሓሊፈን ዘለዋ ሃገራት 23 እየን። ኣብዚ ዝስዕብ 6 ጉጅለታት ተደላሊለን ድማ ግጥማተን ከካይደን ካሜሩን፣ ቡርኪና ፋሶ፣ ኬፕ ቨርደን፣ ኢትዮጵያን ኣብ ጉጅለ ሄ፣ ሴኔጋል፣ ዚምባብዌ፣ ጊኒን ማላውን ኣብ ጉጅለ ለ፣ ሞሮኮ፣ ጋና፣ ጋቦንን ኮሞሮስን ኣብ ጉጅለ ሄ፣ ግብፂ፣ ናይጄርያ፣ ሱዳንን ጊኒቢሳውን ኣብ ጉጅለ መ፣ አልጄሪያ፣ አይቮሪ ኮስት፣ ሰራሊዮንን ኢኳቶሪያል ጊኒን ኣብ ጉጅለ ረ፣ ቱኒዝያ፣ ማሊ፣ ጋምቢያን፣ ሞሪታንያን ኣብ ጉጅለ ሰ ተመዲበን ኣለዋ። ካብ ጉጅለን ቀዳማይን ካልኣይን ደረጃ ዝሓዛ 12 ሃገራት ከምኡን ካብ ጉጅለን ሳልሳይ ደረጃ ሒዘን ዝሓሸ ነጥቢ ዘለወን 4 ሃገራት ብሓፈሻ 16 ጋንታታት ናብ መድረኽ ካውዲካ ምሕላፍ ክሰግረን። ካብዘን 16 ሃገራት ዝዕወታ 8 ጋንታታት ናብ ርብዒ ፍጻሜ ኣብ ርብዒ ፍጻሜ ዝሰገራ 4 ሃገራት ናብ መድረኽ ፍርቂ ፍጻሜ ካብ መድረኽ ፍርቂ ፍጻሜ ዝሰገራ 2 ሃገራት ድማ ኣብ መወዳእታ ንዋንጫ ክፋለማየን።
ንመበል 33 ውድድር ዋንጫ ኣፍሪቃ ንኽመርሑ 25 ድያኑን 33 ካልኦት ተሓጋገዝትን ተመዚዞም ኣለዉ። ኣብ መበል 32 ውድድር ዋንጫ ኣፍሪቃ ብኢንተርናሽናል መስመር ዳኛ በርሀ ተስፋ ገርግሽ ተወኪላ ዝነበረት ኤርትራ ኣብዚ ናይ ካሜሮን ውድድር ማእከላይ ዳኛ ይኹን ተሓጋጋዚ ዳኛ ኣይመረፀትን። ዋንጫ ኣፍሪቃ ኣብ 5 ከተማታት ሃገረ ካሜሮን ኣብ ዝተደኮና 6 ስታድየማት እዩ ክካየድ። እተን ነዚ ተመዲቡ ዘሎ ግጥማት ንኸተኣናግዳ ማዕፆን ኣርሒን ዘለዋ ስታድየማት ኣብ ርእሲ ከተማ ያውንደ ዝርከባ 3,000 ተዓዘብቲ ዝሓቆፍ ስታድዮም ኦሌምበን 42,500 ህዝቢ ዝሕዝ ስታድዮም ኣሕማዱ ኣሓጅን ኣብ ከተማ ዶዓላ ዝርከብ 50,000 ህዝቢ ኮፍ ዘብል ስታድዮም ጃፖማ ኣብ ከተማ ሊምቤ ዝርከብ 20,000 ተዓዘብቲ ዘጽልል ስታድዮም ሊምቤ ኣብ ከተማ ቦፎሳማ ዝርከብ 20,000 ተዓዘብቲ ዝጥርነፍ ስታድዮም ኮዌኮንግን ኣብ ከተማ ጎሮዋ ዝተሃንፀ 30,000 ተዓዘብቲ ዝቕበል ስታድዮም ሮምዴ ኦጂያንየን ስታድዮም ኦሎምቤ ኣብ መንጎ ሃገራውያን ጋንታታት ካሜሩንን ቡርኪና ፋሶን ዝግበር መኽፈቲ ግጥም ከተኣናግድ እዩ። ብመሰረት ካፍ ብ23 ሕዳር 2021 ዝሃቦ ሓበሬታ ኣብዚ ውድድር ኣብ ዝሳለጥ 52 ግጥማት ኣብ ጥቕሚ ትውዕል ወግዓዊት ኩዕሶ ብእንግሊዛዊት ኩባንያ መፍረ ናውቲ ስፖርት እምብሮ ዝተሰርሐት ቶጎ ዝተሰሜት ኩዕሶ እያ። እዚ ስም እዚ ኣብ ካሜሩን ፍቱው ካብ ዝኾነን ኣብ ፍሉይ ኣጋጣሚ ዝዝውተርን ቶጉ ዝተባህለ ባህላዊ ክዳን ዝተራዕመዩ። ካብዚ ቀፂልና ገለ ሓቀታት ብዛዕባ ዋንጫ ኣፍሪቃ ጆባ ክንብለኩም ኢና። እታ ዝበዝሐ ግዜ ንዋንጫ ኣፍሪቃ ዝተዓወተትሉ ሃገር ግብፂ ኮይና ኣብ 1957 1959 1986 1998 2006 2008 2010 ዓ.ም ብሓፈሻ 7 እዋናት ወናኒት ዋንጫ ኣፍሪቃ ኮይና ኣብ ናይ መጀመርያ ተሳትፈን ዋንጫ ኣፍሪቃ ዘልዓላ ሃገራት ሰለስቴን ንሳተንካ ግብፂ ኣብ 1957 ጋና ኣብ 1963 ደቡብ ኣፍሪቃ ኣብ 1996 እየን። ንሰለስተ ዓመታት ኣከታቲላ ንዋንጫ ኣፍሪቃ ንብረታ ዝገበረት እንኳ ሃገር ግብፂ እያ። እዚ ድማ ኣብ 2006 2008 ከምኡውን 2010 ዓ.ም እዩ። ንክልተ እዋናት ብምክትታል ኢደን ኣብ ዋንጫ ኣፍሪቃ ዘንበራ ሃገራትካ ሰለስተ ኮይነን ግብፂ ኣብ 1957 ከምኡ ድማ 1959 ጋና ኣብ 1963 ከምኡ ድማ 1965 ብተደራራቢ ተዓዊተን። ኣብ ታሪክ ዋንጫ ኣፍሪቃ ዝበዝሐ ጎል ዘመዝገበ ካሜሩናዊ ሳሙኤል ኤቶ ክኸውን ከሎ 18 ጎላት ብስሙ ኣጽሒፉ። ኣብ ሓደ ናይ ውድድር ዓመት ዝበዝሐ ኩዕሳሱ ኣብ ሰኪዕት መጋጥምቲ ጋንታታት ዘቐመጠ ተጻዋታይ ኣብ 1974 ኣብ ግብፂ ኣብ ዝተኻየደ ውድድር ዋንጫ ኣፍሪቃ 9 ጎላት ዘቑፀረ ተወላዲ ዴሞክራሲያዊት ሪፐብሊክ ኮንጎ ንዳዬ ሙላምባዩ። ግብፃዊ ራፋት ዓጥያ ብ10 ለካቲት 1957 ኣብ ልዕሊ ሃገራዊት ጋንታ ሱዳን ሸቶ ብምዝጋብ ኣብ ታሪክ ዋንጫ ኣፍሪቃ ንመጀመርያ ግዜ ኩዕሶን ሰኪዕትን ከወሃድ ዝበቕዐ ተጻዋታዩ። መሐመድ ዲያብ አልዓጣር ብ1957 ሃገሩ ግብፂ ንኢትዮጵያ 4-0 ኣብ ሰዓረትሉ ጸወታ ንኹለን ሸቶታት በይኑ ከመዝግበን ብምኻሉ ኣብ ታሪክ ዋንጫ ኣፍሪቃ ንፈለማ ግዜ ሃትሪክ ሰርሐ ተጻዋታይ ብምባል ስሙ ኣብ መዝገብ ታሪክ ናይቲ ውድድር ክሰፍር ክኢሉ። ንሱ ብተወሳኺ ኣብ ዝተጠቐሰ ግዜ ብ5 ሸቶታቱ ሽልማት ኮኸብ መዝጋቢ ክወስድ በቂዑ። ግብፃዊ ሑሳም ሓሰን ኣብ ታሪክ ናይዚ ውድድር እቲ ብዕድመ ሸምገለ ጎል ከእቱ ዝኽኣለ ተጻዋታዩ። ንሱ ኣብ 2006 ዓ.ም ግብፂ ንዲሞክራሲያዊት ሪፐብሊክ ኮንጎ 4-1 ኣብ ዝረታዓትሉ ጸወታ ንካልእቲ ጎል ሃገሩ ክቕፅር እንከሎ ዕድሚኡ 39 ዓመትን 174 መዓልታትን ነይሩ። በንጻር ናይዚ እቲ ብዕድመ ዝነኣሰ ልዳት መጋጥምቱ ዝደፈረ ተጻዋታይ ጋቦናዊ ቪቫ ኒዝጎው እዩ። ኣብ 2000 ዓ.ም ጋቦን ብደቡብ ኣፍሪቃ 3-1 ኣብ ዝተሳዕረትሉ ጸወታ ንእንኮሸቶ ጋቦን ዘበርከተ ቪቫ ኒዝጎው ኣብቲ እዋን እቲ ወዲ 16 ዓመትን 93 መዓልታትን ነይሩ። ብዘይካዚ ቪቫ እቲ ኣብ ዋንጫ ኣፍሪቃ ዝተሰለፈ ብዕድመ ዝነኣሰ ተጻዋታዩ። ኣብ ሓደ ግጥም እቲ ዝበዝሐ ጎል ዘመዝገበ ተጻዋታይ ኣይቮርያዊ ሎረን ፓኩ እዩ። ፓኩ ኣብቲ ኣብ 1970 ኣብ ሱዳን ዝተኣንገደ ውድድር ዋንጫ ኣፍሪቃ ሃገሩ ንኢትዮጵያ 6-1 ክትዛነየላ እንከላ ነተን 5 ኩዕሳሱ ባዕሉ ኣብ ሰኪዕት ኢትዮጵያ ኣንቢርወን። እዚ ክብረ ወሰን ክሳብ ለይቲ ሎሚ ከይተደፍረ 22 ዓመታት ተቆፂሩሎ። ፓኩ ኣብ ውድድራት ዋንጫ ኣፍሪቃ 1968 ከምኡውን 1970 ብሓፈሻ 14 ጎላት ብምዝጋቡ ኣብ 2008 ክብረ ወሰኑ ብካሜሮናዊ ሳሙኤል ኤቶ ክሳብ ዝምንዛዕ ኣብ ታሪክ ዋንጫ ኣፍሪቃ ብብዝሒ ሸቶታቱ ኣብ ቀዳማይ ደረጃ ስራዕ ተጻዋታይ ኮይኑ ን38 ዓመታት ቀፂሉ።
ሳሙኤል ኤቶ ነዚ ብፓኩ ኣብ 2 ውድድራት ዋንጫ ኣፍሪቃ ዝተበጽሐ ክብረ ወሰን ኣብ 5 ውድድራት ዋንጫ ኣፍሪቃ ይሴርዎ። ኣብ 1947 ተወሊዱ ኣብ 2016 ዝዓረፈ ፓኩ ኢትዮጵያ ኣብ ዘእንገደቶ ውድድር ዋንጫ ኣፍሪቃ 1968 ኣብ ስታድዮም ኣስመራ ኣንጻር ጋና ኣብ ዝተሰላሰለ ግጥም ብክልተ ሸቶታት ብምድማቑ ክሳብ ዕለተ ሕልፈቱ ወዲ ኣስመራ ተባሂሉ እናተጸውዐ እዩ ሓሊፍዎ። ኣብ ነፍሲ ወከፍ ዝተፈላለየ 6 ውድድራት ዋንጫ ኣፍሪቃ ብውሕዱ ሓደ ሸቶ ብምዝጋብ ልዕሊ መዛንኦም ብታሪኽ ክዝከሩ ዝበቕዑ 3 ተጻወትቲ ጥራዮም። ንሳቶም ከዓ ሳሙኤል ኤቶ ካብ 2000 ክሳብ 2010፣ ዛምቢያዊ ካሉሺ ቦዋልያ ኣብ 1986 ከምኡውን ካብ 1992 ክሳብ 2000፣ ጋናዊ ኣሳሞያ ጊያን ካብ 2008 ክሳብ 2017 ዓ.ም ኣብ ዘሎ ግዜ ኣብ ነፍሲ ወከፍ ውድድር ብውሕዱ ሓንቲ ጎል ኣበርኪቶም። ካሜሩናዊ ሪጎበርት ሶንግን ግብፃዊ ኣሕመድ ሓሰንን እቶም ኣብ ዝበዝሐ ውድድራት ዋንጫ ኣፍሪቃ ዝተኻፈሉ 2 ተጻወትዮም። ሶንግን ሓሰንን ካብ 1996 ክሳብ 2010 ኣብ ዝነበረ እዋናት ኣብ 8 ውድድራት ዋንጫ ኣፍሪቃ ተጻዊቶም። ግብፃዊ ሓላዊ ልዳት ኤሳም ኣልሐድሪ ኣብ ውድድር ዋንጫ ኣፍሪቃ ዝተሰለፈ ብዕድመ ዝደፍአ ተጻወታ እዩ። ኣልሐድሪ ኣብ መበል 44 ዓመቱን 22 መዓልታትን ዕድሚኡ ኣብ ግጥም ፍጻሜ ዋንጫ ኣፍሪቃ 2017 ኣንጻር ካሜሩን ተሰሊፉ። ግብፃውያን ኣሕመድ ሓሰንን ኤሳም ኣልሐድርን ኣብዚ ውድድር እቶም ዝበዝሐ ዋንጫ ዘለዓሉ ተጻወትዮም። ግብፂ ኣብ 1998፣ 2006፣ 2008 ከምኡውን 2010 ዓ.ም ሻምፒዮን ኣፍሪቃ ክትከውን ከላ ክልቲኦም ተጻወቲ ኣባላት ዛጋንታ ብምዃን 4 እዋናት ብወርቂ ማዳልያን ዋንጫን ኣብረቕሪቖም። 3 ግዜ ሻምፒዮን ብምዃን ንዋንጫ ኣፍሪቃ ብብዝሒ ብምስፍሳፍ ክብረ ወሰን ሒዞም ዘለዉ ኣሰልጠንቲ ኣብ 1963፣ 1965 ከምኡውን 1982 ንሃገራዊት ጋንታ ጋና ሒዙ ሻምፒዮን ዝኾነ ቻርልስ ጋንፊን ኣብ 2006፣ 2008 ከምኡውን 2010 ንሃገራዊት ጋንታ ግብፂ መሪሑ ጋማ ዓወት ዝኣሰረ ሓሰን ሻሓጣን እዮም። ምስ ዝተፈላለየ ሃገራውያን ጋንታታት ኮይኑ ንውድድር ዋንጫ ኣፍሪቃ ዝተዓወተሉ እንኳ ዓላሚ ፈረንሳዊ ሄርቬ ሬናርድ እዩ። ንሱ ኣብ 2012 ንሃገራዊት ጋንታ ዛምቢያ፣ ኣብ 2015 ድማ ንሃገራዊት ጋንታ አይቮሪኮስት መሪሑ ሻምፒዮን ኣፍሪቃ ኮይኑ ከም ተጻዋታይን ከም አሰልጣንን ብምዃን ዋንጫ ኣፍሪቃ ክውንኑ ዝኽኣሉ 2 ውልቀ ሰባት ማሕሙድ አልጎሕሪን ስቴፈን ኪሽን እዮም። አልጎሕሪ ኣብ 1959 ከም ተጻዋታይ ግብፂ፣ ኣብ 1998 ድማ ከም አሰልጣን ግብፂ፣ ኬሺ ኣብ 1994 ከም ተጻዋታይ ናይጀርያ፣ ኣብ 2013 ድማ ከም አሰልጣን ናይጀርያ ብምዃን ተዓወቲ ዋንጫ ኣፍሪቃ ኮይኖም ኣብ ዝበዝሐ ውድድራት ዋንጫ ኣፍሪቃ ብምስታፈን ንዝበዝሐ ሃገራውያን ጋንታታት መሪሑ ኣብዚ ውድድራት ብምክፋል ክብረ ወሰን ጨቢጡ ዘሎ አሰልጣኒ ፈረንሳዊ ክላውድ ሌሮ እዩ። እዚ ኣብ 9 ውድድራት ዋንጫ ኣፍሪቃ ከም ዓላሙ ኮይኑ ዝዓየየ አሰልጣኒ ኣብ 1986 ከምኡ ድማ 1988 ንካሜሮን፣ ኣብ 1990 1992 ንሴኔጋል፣ ኣብ 2008 ዓ.ም ንጋና፣ ኣብ 2006 ከምኡውን 2013 ንዲሞክራሲያዊት ሪፐብሊክ ኮንጎ፣ ኣብ 2015 ንኮንጎ ብራዛቪል፣ ኣብ 2017 ድማ ንቶጎ ኣሊወን። ንዋንጫ ኣፍሪቃ ንፈለማ ግዜ ዝተዓወተሉ ዘይ ኣፍሪቃዊ አሰልጣኒ ንሃገራዊት ጋንታ ግብፂ መሪሑ ኣብ 1959 ኣብ ዝተገብረ ካልኣይ ውድድር ዋንጫ ኣፍሪቃ ዝቐረበ ፖል ቲትኮስ ዝተባሃለ ተወላዲ ሃንጋሪ እዩ። ንዋንጫ ኣፍሪቃ 5 ግዜ ኣብ ሃገራ ብምስንዳእ ብብዝሒ ምትእንጋድ ውድድር ክብረ ወሰን ሒዛ ትርከብ ሃገር ግብፂ እያ። እዛ ሃገር ኣብ 1959፣ 1974፣ 1986፣ 2006 ከምኡውን 2019 ዓ.ም ውድድር ዋንጫ ኣፍሪቃ ኣብ ዝተፈላለየ ከተማታታ ከም ዝካየድ ጌራ። ንዋንጫ ኣፍሪቃ ኣብ መሬተን ኣተኣናጊደን ዝተዓወታሉ ሃገራት 8 ኮይነን ግብፂ ኣብ 1959፣ 1986 ከምኡውን 2006 ዓ.ም፣ ጋና ኣብ 1963 ከምኡ ድማ 1978፣ ኢትዮጵያ ኣብ 1962፣ ሱዳን ኣብ 1970፣ ናይጀርያ ኣብ 1980፣ አልጄርያ ኣብ 1990፣ ደቡብ ኣፍሪቃ ኣብ 1996 ከምኡውን ቱኒዝያ ኣብ 2004 ዓ.ም እየን። እታ ኣብ ዝበዝሐ ውድድራት ዋንጫ ኣፍሪቃ ብዘይ ምቁራጽ ዝተጻወተት ሃገራዊት ጋንታ ቱኒዝያ ካብ 1994 ክሳብ 2022 ኣብ ዘሎ ግዜ ን15 ግዜ ከይበኸረት ኣብ ውድድር ዋንጫ ኣፍሪቃ ተሳትፋ ኣውሒሳ።
أودر وانش أفريقيا زبزح أوانات تخافلت هاجر أب 25 ودرات تساتفوز جبرت هاجراويت غانتا جبسيا نوددرا مس بلوصات ثلاثه هاجراوين غانتاتات زازيما ببزحي أبوديوم زديبت هاجر نيجيريا إذا لعلي نسرتات بزبل قصل سم تصوع غانتا ثلاثه غيزي تعواتيت وانش أفريقيا كتكون كلا 4 غيزي كالاي 8 أوانات دما سالساي درجه بمحز نوددراتا فصيما هاجراويت غانتا جبسي كاب 2004 كساب 2017 أبزلو غيزين 24 قطمات كي تسعرت بمكسغاس أب تاريخ وانش أفريقيا كبر وسن زبزحي قطمات زي تسعرنت ونينا تركب أب مواعل تاريخ وددر وانش أفريقيا نمتصاري قطمات حليفن أو وددر كساتفا زبقع هاجرات نتن لوم زبن مجمريا غيزين اغرن زحوسا زلو هاجرات غامبيان دسيتات كومورسن حويسكا 44 إيرترا تركبن 10 هاجرات نوددر وانش أفريقيا حليفن أيفلتن اتن استرفا 9 هاجرات دبوب السودان صومال جيبوتي سيشيلز تشاد ريبوبليك ماكلي أفريقيا اسواتيني ساوتومي برينشيبن ليسوتنين أب 2019 زتسالته وددر وانش أفريقيا اتزبزح غولات زفري وددريو أبزي نمبل 32 غيزي استخايد وددر أب 52 قطمات 102 شتوتات ترغيبو اتزواحد غولات ترايلو وددركا أب 1957 استخايد بوخري وددر وانش أفريقيا خوينو أب كل تصوتات 7 غولات تمزغيبو نيجيرياوي سغون اودغبامي أب مبل 11 كاميروناوي روجر ميلا أب مبل 15 نيجيرياوي راشيد ياكيني أب مبل 18 كاميروناوي باتريك مومبا أب مبل 23 كاميروناوي ساميل إيتو أب مبل 25 وددرات وانچاه لعلي حدا غيزي كوبا مزغاب شتو بمخان نشلمات زبقعو 6 تصوتيوم أب زبزح وددرات وانش أفريقيا بداننت بموسى كبر وسن حيز زلو أب فلما 4 أب دسي إثيوبيا توليدو ب 24 نحاسه 2019 أب اسمراز عرفه إيرتراوي انترناشنال دانيا تسفاي جبريسوسيو نفسير تسفاي أب السودان أب شابعي أب جبتي أب تاشعين مبل 15 أب غانا أب مبل 11 أب نيجيريا مبل 10 أب ايفوري كوست أب مبل 10 أب موروكو أب مبل 10 بحفشة أب شوعة وددرات وانش أفريقيا نزت وهبو قطمات ببقعت مريحو قال كابتي انترناشنال دانيان انستراكترن تسفاي جبريسوس زاليوم صوتاتات أب مونغو سودان غانا استخايده قطم فتصامي وانش أفريقيا 1907 كمون أب مونغو نيجيريان ألجيريان استسلاسله قطم فتصامي وانش أفريقيا 1980 نمتكاسيكال أب تاريخ وددر وانش أفريقيا 3 صوات أب أغلغلوت وعلن تقدامي تسوا ببروج تسرحت كوينا بسمتي نتوانچا زوفي عبد العزيز عبد السلاميا تسوا هاجرايت غانتا غانا نزا وانچا 3 غيزي بمعوات اب 1978 نحوارو تقليلا وسيداتا قصيلا بغلغلوت زوعلت صوا وانچا حبرت افريقيا زبل سمستوابا اب 1980 بلعلواي بيت مخر سبورت افريقيا استوفيتيا نزا وانچا دما كاميرون اب 2000 عام تمرت نبرتا غيراتا دحرزي صوا هاجرات افريقيا استسميت اب ايطاليا استسرحت ورقاويت وانچا اب 2002 كم بلچا قريبا إذا وانچاون أب 2013 3 أوانات بزتعودت جبتي نحوارو توريسا كوانت نبرت كاف كابتي قدمو كسرحلو صنحيا جباب وصاي نجبتي أب كندي مبقلاويت وانچا قداح نايتا مبقلاويت وانچا أركيبوا كبرات تخاتلتنا نلومي أدالينا لكم زنبرنا سموناوي مدب سبورت تزازيمولو زمت سمون بخال استفلالي تحستوتات كساب نرغب نقولنا أبزز زلنا سلام